سلام كميت خانو كبرات تخاطة تلتي جي استريو نحجي زتدالو زيناتات حيزلكم قريب اللقو سناي مكتتال اب كلتا شحن عسران اب لعل تقرأي زتا اوجي ورار اب قن سراو تيتوبيان كالوت نايل فنتي حيلتات انتسليفوم اب زي ملكوتوم كوينات نايزو موتو منسيات صدر ام دهاي ويكباس ادوك ام نمحتات ناب اهادوتات اب زخودو لزلو وان دحر دهاي مدفا انتاي تتصوبايو ويتسوي امالو ويكا اكدي عم هادي ممالو زبل ملاش اي واحبم كمزلو منشتات ارقاقيس ام اتوم نكبابي 4 عامات دهاي دقوم بمسان اب مرير قوهن حزن زركوبو سدرابيتات مسوات دقوم امراز سلازي بلوم كقبل وطراي كمزلوم نبسوم امينوم ناب اهدوتات اب زخودو لزلو وان كاب مراحتي كفل سراويتات يخون مراحت براقيد نفر راحن مقوع بعاني بصحم كمزلو كاب تكر محجز حالفو وق زخف اكال وراري حسابلنا اب زلو وان نمنتاي كمزا عينت حطو تلعلو لهم تباهلهم كلا أي جزية كي حطوا متنقطع يوهبهم كم زلا من جتاتنا أفلتهم دهاي كتركب زي كالت سدرة تسوي ويون كديعو كم زلا رجوس كهونا لهم مرد سوات نجر الوانا يكونن تصابو تاتن من فشل أب مخت إن نركب زلنا دهاي زي بلهم كم زتسو وجسد وزعينتو زس دم ملاش يوهبهم كم زلا خاء اتمنج وسخو أرجعيسون President Biet Ferdi Dr. Tsagay Brahanan Mkutulu Ato Gabra Amlaqi Abiyon Kab Halafunnotum Nmilkaq Zigrobu Huto Kemzal Aluwon Ab Sirhum Kugutulu Mkhanomun Tagalitsun እት ላዕለዋይ ቤት ፍርዲ ኣብ ፌስቡክ ገጹ ኣብ ዝዘርግሖ መልእኽቲ ኣብ መንጎ ላዕለዋይ መሪሕነት እቲ ቤት ፍርድን ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳን ዝርርብ ከም ዝተኻየደ ኣፍሊጡ ቤት ፍርዲ ከም መጠን ሳልሳይ ኣካል መንግስቲ ዝግብኦ ኣፍልጦ ክብደትን ክብርን ብምሃብ ኣብቶም መንግስታዊ ቆላሕታን ደገፍን ይጠልብኦም ተባሂሉ ዝተኣመነሎምን ሕቶ ዝቐረበሎምን ዛዕባታት ዝርርብ ተገይሩ ይብል እቲ መልእኽቲ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ክልላዊ መንግስቶ ኣብቶም ዝተላዕሉ ሕቶታትን ዛዕባታትን ቆላሕታ ሂቡ ከም ዝሰርሕ ቃል ከም ዝኣተወ እውን እቲ ቤት ፍርዲ ንኩሉ ማሕበረሰብ ኣብያተ ፍርዲ ክልል ትግራይ ኣብ ዝዘርግሖ መልእኽቲ ኣፍሊጦም ስለዚ ኾነ ድማ ፕረዚደንትን ምክትልን ላዕለዋይ ቤት ፍርዲ ኣቕሪቦሞ ዝነበሩ ሕቶ ምልቃቅ ሓላፍነት ተሪፎ እቲ መሪሕነት ኣብ መዝነቱ ክቕፅል ኣብ ምርድዳእ በፂሑሎም ስለዚ ኾነ ድማ ማሕበረሰብ ኣብያተ ፍርዲ ትግራይ ነዚ ውሳነ ፈሊጦ ኣብ ስርሑ ተረጋጊኡ ክቕፅል እቲ ላዕለዋይ ቤት ፍርዲ ፃውዒት ኣቕሪቦም ክልቲኦም ኣብ ናይ መሪሕነት ግዜኦም ዝጀመርዎ ኣንፈት ለውጢ ንምዕዋት ዝኽእል ምቹእ ኩነታት ብዘይምርካቦም ካብ ሓላፍነቶም ክወርዱ ከም ዝተገደዱ ኣብ ዝዘርግሕዎ ደብዳበ ከም ዘፍለጡ ይዝከር ንዝሓለፉ 9 ኣዋርሕ ኣብያተ ፍርዲ እቲ ክልል ዝመርሑ ዝነበሩ ሓለፍቲ ብሶኒ ካብ ስልጣኖም ዝለቅሉ ደብዳበ ከም ዝፀሓፉ ምክትል ፕረዚደንት ኣቶ ገብረ ኣምላኽ ንቢቢሲ ኣብ ዝሃቦ ሓበሬታ ጠቒሱ ነይሮም ኣብቲ ደብዳበ ኣብያተ ፍርዲ እቲ ክልል ኣብ ሕማቅ ኩነታት ኣብ ዝነበረሉ እዋን ናብ ስልጣን ከም ዝመፁ ብምዝኽኻር ኣብቲ ሓፂር ናይ ሓላፍነት ግዜኦም ነዚ ንምምሕያሽ ክሰርሑ ከም ዝፀንሑ ሓቢሮም ኣብ ግዜ መሪሕነቶም ኣብያተ ፍርዲ ውፅኢታዊ ምሕደራን ኣገልግሎት ንክህቦ ስጉምትታት ክወስዱን ንምሕያሻት ክገብሩን ከም ዝፀንሑ እውን ገሊፆም ይኹን እምበር እቲ ዝተዋህበና ከቢድ ሓላፍነትን ልኡኹን ሒዝና ብኣመራርሓ ንምቕፃልን ዝጀመርናዮ ኣንፈት ለውጢ ንምስኽዓን ዝኽእል ኩነታት ክንረክብ ኣይከኣልናን ብምባል ካብ ሓላፍነቶም ንምውራድ ከም ዝወሰኑ ኣመልኪቶም ነይሮም ኣብ ክልል ትግራይ ስእነት ፍትሕን ናፅነት ዳኝነትን ብሰፊሑ ከዘራርብ ከም ዝፀንሐ ዝፍለጥ እዮም ካብ ትግራይ ከይወፃና ፕረዚደንት ጌታቸው ረዳ ውዕል ፕሪቶሪያ ሙሉእ ብምሉእ ክትግበር ይስራሕ ከም ዘሎ ገሊፆም ፕረዚደንት ጌታቸው ረዳ ነዚ ዝበለ ምስ ኣምባሳደር እንግሊዝ ኣብ ኢትዮጵያ ኣምባሳደር ዳረን ወልች ኣብ ዝነበሮ ዘተ ኮይኖም ኣብቲ ዘተ ትግበራ ውዕል ፕሪቶሪያ ኣብ ምንታይ ደረጃ ከም ዝርከብ ትኩረት ገይሮም ከም ዝዘተዩ ኣመኻሪ ፕረዚደንት ኣቶ ጎይቶኦም ገሊፆም
አብ ጉዳይ ተመዛበልቲ ካብ ሰራዊት ዝምለሱ አባላ ሰራዊት እግርን ምትካልን ተላዓሉ ተዘቲሎም አለ ዝበለ አማኻሪ ፕሬዚደንት ጌታቸው አቶ ጎይተኦም ፕሬዚደንት ጌታቸው ረዳ ምስ መንግስቲ ፌደራል ጥቡቁን ጽቡቁን ዝበሃር ክብ ከም ዘለዎም አብሪሁ ክብልውን ገሊጾም ብውዕል ፕሪቶሪያ መሰረት ዝፍጸሙ ዘለዎ እናጠናኸርና ንኸደሎ ኣብቶም ዘይተፈጸሙ ድማ እናዘተና ሙሉእ ብምሉእ ክትግበር ይስራሓሎ ዝበለ ፕሬዚደንት ጌታቸው ረዳ አምባሳደር ዳልን ውልችውን ብግዲኡ ዝተረጋግአ ቀርና ኣፍሪቃ ንክህሉ እናስራሕናን እናሓገዝናን ኢና ክብል ምግላጹ እቲ ዝተረኽበ ሓበሬታ ኣረዲኡም። ብኻልእ ዜና ማእከላይ ኮሚቴ ውድብ ህወሓት ቅድሚ መበል 14 ውድባዊ ጉባኤ ክዝተየሎም ኢሉ ኣብ ዘጽደቖም ኣጀንዳታት ዝርዝር ምይይጥ ብምክያድ ኣኼብኡ ከም ዝዛዘመ ኣፍሊጡ። ማእከላይ ኮሚቴ ውድብ ህወሓት ኣብ ውሽጡ ዘጋጠምዎ ፈተናታትን ዝተረኣዩ ሕመቓትን ስዒቦ ሰፋሕትን ተኸታተልትን መድረኻት ክካይድ ዝጸንሐ ኮይኖም ቅድሚ ጉባኤ ክካይዶም ዝግባእ መድረኻት ብምስላጥ ኣብ ዝተፈላለዩ ጉዳያት ዘትዩን ውሳነታት ኣሕሊፉናሎ ክብል እቲ ዝወፀ መግለጺ ኣረዲኦም። ማእከላይ ኮሚቴ ውድብ ህወሓት ትማሊ ኣብ ዘሳለጦ ኣኼባ ድሕሪ በብደረጅኡ ዝካየዱ መድረኻት መዛዘሚ መድረኽ ላዕለዎት ኣመራርሓ ወይ ከዓ ካድረ ህወሓት ክካየድ ኣቐዲሙ ብዝተቐመጠ ኣንፈት መሰረት እቲ መድረኽ ዝካየደሉ ዕለት ወሲኑ ዘሎ ኮይኖም ካብዚ ብተወሳኺ ማእከላይ ኮሚቴ ህወሓት በብደረጅኡ ዝተኻየዱ ግምጋማት ኣመራርሓ ኣባላትን ሓፋሽ ህዝብን ግልጺ ኣሳታፍን ዲሞክራስያውን ምንባሮም ጉዳይ ህወሓት ካብ ጸቢብ መድረኽ ኣውፂኦም ናብ ሰፊሕ በዓል ዋና ዝኾነ ኣባልን ህዝብን ዝወሰዱ ከም ወትሩ ወሳንነት ህዝቢ ኣብ ምድሓን ውድቡ ዝረጋገጹን ንሕውየት እቲ ውድብ መሰረት ዘንጸፉን መድረኻት ምንባሮም ብምድምዳም ጉባኤ ንምክያድ ምቹእ ኩነታት ከም ዝፈጠሩ ኣብ ምርድዳእ በጺሑሎ ክብል ገሊጹ። ዋብ ቃል ሚኒስትር ጉዳያት ወፃኢ ኣምባሳደር ነቢዩ ተድላ ወታደራት ኢትዮጵያ ብዘይ ሕጋዊ መንገዲ ደብሶ ጊሮም ናብ ግዝኣተይ ኣትዮም ዝብል ክሱ ሶማልያ መሰረት ከም ዘይብሉ ንቢቢሲ ተዛሪቦም። ሶማልያ ወታደራት ኢትዮጵያ ካብ ተልእኾ ሕብረት ኣፍሪቃ ወፃኢ ብ17 ሰነ 2016 ዓ ም ግእዝ ብዘይ ሕጋዊ መንገዲ ደብሶ ጊሮም ናብ ሶማልያ ኣትዮም ዝብል ክሲ ብወኪላ ኣምባሳደር ኣቡበከር ዑስማን ኣቢላ ናብ ባይቶ ፀጥታ ጥርዓን ኣቕሪባ ነይራ። ኢትዮጵያ ከም ኣካል መሰጋገሪ ተልእኾ ሕብረት ኣፍሪቃ ምስ ሶማልያ ዝገበረቶ ክልታዊ ስምምዕን ኣብ ሶማልያ ብዙሓት ሰራዊት ኣዋፊራ ከም ትርከብ እቲ ውሃብ ቃል ጠቒሶም። ስለዚ ከምቲ ብመንግስቲ ሶማልያ ዝተባህለ ስግሮ ደብ ወታደራዊ ስርሒት ኣይተኻየደን ክብል ንቢቢሲ ኣብ ዝሃቦ ቃል ኣብሪሆም። ኣምባሳደር ነብዩ ወሲኹ ምስቶም ኣብ ሶማልያ ከም ዓቃብ ሰላም ኮይኖም ዝንቀሳቐሱ ላዕለዎት መራሕቲ ሓይሊ ምክልኻል ኢትዮጵያ ዘተ ከም ዝተኻየደ እውን ኣመልኪቶም። ካብቲ ዘተ ብዝተረኸበ ሓበሬታ መሰረት ከምቲ ኣብ ዝሓለፈ እዋን ዝግበር ዝነበረ ዝኾነ መጻእ ሓደጋ ንምክልኻልን ንምግጣምን ዝግበር ስሩዕ ወታደራዊ ስልጠና እዩ ነይሩ ክብል እውን ገሊጹም። ኣብ ሶማልያ ዓስኪሩ ዘሎ ዓቃብ ሰላም ኢትዮጵያ ካብ ሓደ ወታደሮ ማዓስከር ናብ ካልእ ወታደሮ ማዓስከር ምንቅስቓስ ከምኡ እውን ምንቅስቓስ ናውቲ ወይ ካልእ ወታደራዊ ንጥፈታት ከም ዝግበር እውን እቲ ውሃብ ቃል ተዛሪቦም። እዚ ንቡር ንጥፈት ምዃኑ ዝገለጸ ኣምባሳደር ነብዩ ንዚ ሕጂ ዝረአ ዘሎ ክትዕ ተታሒዙ ነቲ ጉዳይ ኣብ መራኸቢ ብዙሃን ንምጉኻር ዝግበር ፀዓሪ ብምባል ንመንግስቲ ሶማልያ ነቒፉ። ኣብዚ እዋን እዚ መንግስቲ ሶማልያ ካብ ቪላ ሶማልያ ማለት ወንበር ፕረዚደንት እቲ ሃገር ወፃኢ ዝርከብ ግዝኣት ሶማልያ ከም ዘይቋፃፀር ድማ ኣስሚሩሎም። ኣምባሳደር ሶማልያ ኣብ ውድብ ሕብራት ሃገራት ኣቡበከር ዑስማን ንወታደራት ኢትዮጵያ ደብ ጥሒሶም ሰጊሮም ክብል ዝኸሰሰ ባይቶ ጸጥታ ብሶኒ ሰነ 17/2016 ዓ ም ግእዝ ሕብራት ሃገራትን ሕብረት ኣፍሪቃን ኣብ ጸጥታ ሶማልያ ዘለዎም ተራ ኣመልኪቱ ኣብ ዝዘተይሉ ኣኼባ እዩ። ኣብ ደቡባዊ ፓኪስታን መጠን ሙቐት እናወሰኸ ኣብ ዝኸደሉ ዘሎ እዋን ቁፅሪ ዝሞቱ ሰባት ይዛይድ ከም ዘሎ ተገሊጾም።
አገልግሎት አምቡላንስ ኤድሂ ማልታዊ ካብ 30 ክሳብ 47 ናብ ምጽንሕ ሬሳታት ከተማ ካራቺ ከምዝወስድ አፍሊጡሎም አብዝሓለፉ 6 መዓልታት ጥራይ ኣስታት 568 ሬሳታት ከምዝኣከበ ዝገለጸ ኣገልግሎት ኣምቡላንስ ካብዚኦም እቶም 141 ብሶሉስ ጥራይ ከምዝኣከበ ሓቢሮም ጠንቅሞት ነፍሲ ወከፍ ግዳይ እንታይ ከምዝነበረ ብልክዕ ንምዝራብ ግዜ ይሓትት እዩ ዝብል እቲ ሓበሬታ ይኹን እምበር ቁፅሪ ዝሞቱ ሰባት እናወሰኸ ዝኸይድ ዘሎ ኣብ ከተማ ካራቺ ሙቆት ናብ ልዕሊ 40 ዲግሪ ሰንቲግሬድ ኣብዝዓርገሉ ዘሎ እዋን ምዃኑ ገሊጹም ሲቪል ሆስፒታል ካራቺ ኣብ መንጎ ሰንበትን ረቡዕን ጥራይ 267 ሰባት ብሰንኪ ወቕዒ ዋዒ ተቐቢሉ ከም ዝሓከመ ሓላፊ ክፍሊ ህፁፅ ረድኤት ዶክተር ኢምራን ሳርዋር ሸክ ገሊጹ ካብዚኦም እቶም 12 ከም ዝሞቱ ድማ ኣብሪሆም ዶክተር ሸክ ንቢቢሲ ኣብ ዝሃቦ ሓበሬታ መብዛሕትኦም ናብ ሆስፒታል ከኣትዉ ዝረኣናዮም ሰባት ኣብ ሱሳታት ወይ ሰብዓታት ዕድመ ዝርከቡ እዮም ገሊኦም ኣብ ከባቢ 45 ውሕዳት ከዓ ኣብ 20ታት ዕድሚኦም ዝርከቡ ክብል ኣብሪሆም ውፃኣት ተምላስን ልዑል ሰዓልን ዝሓወሰ ምልክታት ከም ዝረኣዮም ዝገለጸ እቲ ዶክተር ንህዝቢ ረድኤት ንምሃብ ዝብል ማእከላትን ማዓስከራትን ተጣይሶም ኣለዉ ክብል ኣብሪሆም እዚ ኣብ ፓኪስታን ብሰንኪ ልዑል ምቆት ዘጋጥም ዘሎ ጃምላዊ ሞት ድሕረቲ ኣብ ዝሓለፈ ሰሙን ኣብ ስዑድ ዓረብ ዝተኻየደ ንግደት ሓጅ ብሰንኪ ምቆት 1300 ሰባት ምማቶም ስዒብ እዮም